التحساسبا زلو مريحنة أزمارينو مسمسة نتنا يطليان أسرارها كاب طليان لعل نسو تتقيمون كما أبنت كابس مرا نفسن عفه سرقالو كابس مرا نفسن عفه 100 قلملن كيلومتري كابس مرا نباس أخالو 100 قلملن كيلومتري دمير كايو 350 كيلومتري كابسن عفه نابزولا وين أدوليس جن 50 كيلومتر و 60 كيلومتر تمص نسن عفه صرغيا نت حزب سن عفه وي كا حزب اكلو غزاي كا حزب سمرا خا حزب حماس ينكو يبزح صرغيا خسر انت تبلو مريحنا تسمرا مدفع حزب ممسك مخنياتو انت دا اني نز حزب سن عفه زغلغل صرغيا تسريح خالو حزب سن عفه حيال كخوني هبتان كخوني ايكونوميك ليبريشن اند بوليتيكالي دما سترونج كخوني كمبر كخو سلازلو وغنت ايز غبر نتانا يسمرا سن عفه صرغيا كو እንዳ خمس سنكلكل እንዳበለ መምሕዳር ብሙሉ አበስመራ ክንብርከ ካለው ናይ ኢሚግሬሽን ቦሎ ናይ አድሚኒስትሬሽን ናይ ቤት ፍርዲ ናይ መምሕዳር ህዝቢ ናይ ፖሊስ ናይ ስለ ናይ ብሙሉ ማእከሉ ስመራ ክመጻለው ምክንያቱ ጉዞ ናይ ናቱ ክመታን ክትከውን ነዚ ንክገብር እንታይ ገይርዎ ነቲ መምሕዳር አፍሪስዎ ሕግ እንዳባ አፍሪስዎ ነቲ መሬት ናይ አከሉ ጉዛይ ቆራሪጽዎ حلوف حليفهم دما عمريتو كوينات ولي عملو عبتي سريحة جنابنت بلو كولو متأرا وقحيتو ناي سلطاني بوتا زنبورو لكو جزاء بوتا سلازغاني ما أكل هزبي سلازغاني بلوس بوتا سلازنبرا يكوم خوينو سايمولتاني وسلي أبو خوين نيرو نزي ناي محيال عاقم زلو بوتا جنتاي جيرو ملو أبو كوينات ولي عملو ولا زتفالالي بروباغانديس نهيد دفتري وميهم مستقروس كمزي أدا أيولو جي عبي تريكوالاتا خمزي ترامب أمونغو مكسيكون أمريكان هنسو عبي تريكوالاتا غيرنا خنصور حين أيولو جوكا يكونن كغرمكم نايب حكي يمكم أغورو كمو غيرهم كنت يمغورو حانت جيتي غبرو موني اتا جيت كأني حدا أزمارينو زكاتا تلا يغبروا بمكاين زااتو إمبورت إكسبورت نقدي ناي ملو إيتيبيا أزمارينو مونوبولايز غبرو اتا أبسن عافا زولو خاني مستحو زلو اب تግራይ اب زلمبسا كينجد كيشكت يدم اطامير 5 ايده 5 بل شقيت نجيد خاب زلمبسا خمسيه تتبايلو فقاد ورقت كحتتي اي كفقدولو اندماي اتي ماكل حزبي ماكل سلطاني ماكل معباله زنبره قحيتو مطرا بلوكلو انتي خوون ازي بريفيري مشبلخا كاب ايكونومي كاب بوليتيكا كاب سوشال وسن وكا excluded زخونه society يخفطر زي اذا اب اكلو غزاي زلا صقم اب سرايه خاله سرايه بعل قحين بعل عيلا غندت اب زحلف زمانات قدم طليان اتي زحفته مكاب مولي ارترا ينيرو بطريت ولا بحرشا بلو بتفطراو نغرو اب زحج غزي جن زدخيه مريت غيرملو معناتو كسادعيقا حلفي لهم كابراما كي نقدو خيشقطو ما أكل ناي نقد زنبرا عدو خالا ماي دمان دا قرقس ماي مني لو من علتها ومقوم كا زسوءنو حزب خوينا مالو كساد إيكا أبو ناي كوينات ما أكل غيرهم بقى اتي مرب جح زبل ماي مرب كا كي تقومو لو خويني حج شقرنا إيرترا حدي بعداو التحساس بالو بزي كاتا إساس صلاي اوه كاب إساس نلعلقن بعداو التحساسبا ناي قبص ناي تركن زنافق عربين شريعان زبل نزي حبرة تسب كتسلتو زدلي إلي تالو ناي تليان التحساسبا زلوو نتي تليان ستخولو بوليتيكال سوشال ايكونوميك انستيشن دما زيتكم ايكونن دو سرايين اكلو غزاي ناصنت كوبو مسي كينو مرب تساغيرو تكالات زعدنو التحساسبا قالو تكالات ناي بعل موسوبو ناي زيت فابريكا ناي چرقا چرقي ناي عدوا اتي تكالات نسكو نعنا متتقمنالو كدان سن حزبنا كله كاب چاينان كاب كالوتن بخبار تغزيو ناي ترانسبورتيشن تخفيلو ازيو خبر واغا خفيل زغزو نبرت كله اب عدوا زفري چرقا چرقن حزبنا كو خدان مخونو نمنتايم غن زعنو زلو مونوبولايز كغبر زخل مايند ناي طليانه تحساسبا ازي مانكي كوميلو غليصو نيرو
ኣብ 2015 ኣብ ኤውሮጳ መጺኡ ንካድረ ጎስጓስ ይገብሩሉ ኣብ ዝነበረ ሽግርና ናይ ባድመ ጉዳይ ኣይኮነን ሽግርና ናይ ቁጠባ ጉዳይ ኣብ 94 ናይ ምሁራት ኣብ ኤርትራ ኣኼባ ተካይዱ ገብሩ ኣስራት ኣብኡ መጺኡ ስለ ዝነበረ ገብሩ ኣስራት ኤርትራስ ንኢትዮጵያ ዕዳጋ ወይ ከዓ ንብረታ ፍርያታ ትጉሕፈሉ እያ ክትገብር ትደሊ ኢሉ ስለዚ ነዚ ናይ ኣስመራ ፍርያት ክገዝእዎ ኣይደልዩን ይብል ሓደ ማለት እዩ ጣልያን ዝተኸለዎ ፍርያት ነይሩ እንዳ ዘይቲ እንዳ ኮካ እንዳገለ ንብሎ ካልኣይ ፋብሪካ ጨርቃ ጨርቂ ኣብ ዓድዋ ተኺሎም ይብል ወኣቱም ኣሕዋትና እንታይ ኢኹም ትገብሩ ዘለኹም ፋብሪካ ዓለባ ኣብ ኣስመራ ከሎስ ፋብሪካ ዓለባ ኣብዚ ንምንታይ ትተኽሉ እቲ ኣብ ኣስመራ ዘየሎ ንስኻትኩም ዘይትተኽሉ ንሕና ንዓኹም ንገዝኣልኩም ንስኹም ከዓ ንዓና ዘይትገዝኡልና ኢልና እዮም ኣይሰምዑን ግን ይብለካ ሕጂ ብዚ እንታይ ተርእየካ ዘላ ኣስመራስ ኣይኮነን ዶ ኣብ ኣከሎ ጉዛይ ኣብ ሰራየ ትካላት እንዳ ዓለባ እንዳረቂ ካልኦት ኣፍራይቲ ትካላት ክትከልሲ ኪነው መረብ ግን ከምቲ ኣብ ኣስመራ ዘሎ ትካላት ክትከል ኣይደልዩን እዮም ዋይ ሞኖፖላይዚንግ ዘ ኢኮኖሚ ናይቲ ከባቢ ቀርኒ ኣፍሪቃ ሞኖፖላይዝ ክገብርዎ ስለ ዝደልዩ እዚ ተሓሳስባ እዚ ሓድጊ ጥልያን ሓድጊ ባዕዳዊኡ ንሰራየ ሓመድ ገይርዋ ንኣከለ ጉዛይ ሓመድ ገይርዋ ብሕጂ እውን ከምኦም ክቕፅልዎ ዝደልዩ ሕሉፍ ሓሊፎም እዚ ህዝቢ ከም ዝፀንት ገይሮሞ እዮም ቅድሚ ኣብ ትግራይ ከይዶም ጆኖሳይድ ምፍፃሞም ኣብ ኣከለ ጉዛይን ኣብ ሰራየን ጆኖሳይድ ፈፂሞም እዮም ጆኖሳይድ ማለት ሰለስተ ዴፊኒሽን እዩ ዘሎ ሓደ ነቲ ሰብ ኤክስትሪም ምግባር ቀቲልካ ምውዳእ እዩ ካልኣይ ነቲ ቦታ ገዲፉ ከም ዝስደድ ምግባር እዩ ሳልሳይ ኢኮኖሚካሊ ባይታ ከም ዝዘብጥ ወይ ከም ዝደክ ምግባር ጆኖሳይድ ንብሎ እዚ ከዓኒ ንህዝቢ ሰራይ ንህዝቢ ኣከለ ጉዛይን ካብ ገድሊ ጀሚሮም እዮም ጀብሃ ንቆማሚጦ መራጉዝ ቆማሚጦ ማይ ጻዕዳ ቃጺላታ እያ ንህዝቢ ቆሓይን ቀቲላ ከብቶም ዘሪፋ ሱዳን ከይዳ ሸይጣቶም እያ ብድሕሪኡ ህዝቢ ቆሓይን ዓጢቁ ጀብሃ ዝበሃል ገድሊ ዝበሃል ናብ መሬትና ከይመጽእ ኢሎም ዳዕራይ ሻዕብያ ጀብሃ ምስተፈት ሻዕብያ ብቆሓይን ጌራ ክትዋጋእ ደልያ ንቆሓይን ከተንበርክኾም ደልያ ሳቶም ከዓ ተኸላኺሎማ እንታይ ገይሮም ኢልካ ኣብ 85 ድዩ ኣብ ገለ ናይ ቆሓይን ሕርሻ ናብ ምዕራባዊ ወገን ኣብ ቆላ እዩ ዘሎ ነቲ ቆማሚጦ ናይ ቆሓይን ኣቃፂሎሞ ልክዕ ከምዛ ኣብ ትግራይ ከይዶም ንቆማሚጦ ተጋሩ ንፋብሪካታትን እኽልን ተጋሩ ዘቋፅሉ ዘለዉ ሻዕብያ ባዕሎምስ ንቆማሚጦ ህዝቢ ቆሓይን ኣቃፂሎሞ እዮም እዚ ጆኖሳይድ ህዝቢ ኣክሎ ጉዛይ መሬቱ ገዲፉ ናብ ጋሽባርካ ከም ዝግዕዝ ገይሮሞ ድሕሪ ግዜ ተመሊሶም ንመሬቱ ስርናይ ዘሪኦሞ እዚ ስገም ዘሪኦሞ ንፋብሪካ ቢራ ናይ ኣስመራ እዚ ጆኖሳይድ እዩ ጆኖሳይድ ንቅድም ኣብ ኣከሎ ጉዛይን ሰራየን እዩ ተገይሩ ህዝቢ ፀኒቱ ከም ዝስደተ ኮይኑ ኣብ ዓዲ ኩናት ገይሮምሉ ዓድታት ፀኒተን ሕጂ ካብ ትግራይ ከይዶም ገብርሎ እዚ ካበይ ዝመፃ ኣተሓሳስባ እዩ ሓድጊ ጥልያን ኢኮኖሚን ፖለቲካን ሶሻልን ሞኖፖላይዝ ናይ ምግባር ድሌት እዩ ስለዚ ንሕና ከም ኣከሎ ጉዛይን ሰራየን ሕቶና ናይ ምህላውን ዘይምህላውን ክንህሉ ተኮይና ክንቃለስ ኣለና ክንቃለስ ተኮይና ከዓ ኢሳያስ ጥራሕ ይፀላኢና ኢልና ዘይኮና እቲ ፖለቲካል ሶሻል ኢኮኖሚክ ኢንስቲትዩሽን ሓድጊ ጥልያን ዝኾነ ክንስዕሮ ኣለና ምስ ተጋሩ ኣሕዋትና ንነግደሉ ንሽቅጠሉ ብሓንሳብ ዋላ መውስዎ እኳ እዮም ከልኪሎምና ምስ ትግራይ ከልኪሎምና ቆማላትዮም ረሳሓትዮም ጋዕጋዓትዮም ረሳሕ ዓፅሚ እንዳበሉ ከም ንገድፎ ገይሮምና ካብ ምሕር መጥቃዕቲ በሉ ምሳኹም ክንዋሰብ እንተኢልና እንተበልና ከዓኒ ምስ መን ክትዋሰብ ትደሊ ወዲ ኣስመራ ወዲ ካልኸ ካልእ ዳ የለን ኢላትና ወዲ ኣክሎ ጉዛይ የለን ወዲ ሰራየ የለን ምስኣቶም እውን ክንዋሰብ ኣይደልን እኮ እዚ ዘረባ ዝቀሊል እዩ ዝመስሎ ንሓደ ሰብ ብዓሻ ጌርካ ግን እንታይ ዓሻ ስኒ በትሪ ለባም ይበሃል እንታይ ዝበሃል ሓንካስ ዘውረየሲ ፈረሰኛን የሞት ሰብ ዝበሃል ምስላ ቦታት ኣሎ ኮነ ኢሎም ዝሰርሕዎ ዘለው ጎስጓስ እዩ ኣየነይቲ ጓል ኣስመራ ሓደ ወዲ ሰንዓፈ ከይዱ ተመርዒ ሳብ ሰንዓፈ ከንብር ኣይክእል ነወይ ነተን ፅቡቃት ኣሕዋትና እዱባት ብስነ ስርዓት ዝዓበያ ኣብ ገዛ ተማዒደን ተማሂረን ዝዓበያ ኣሕዋትና ግን መመንጢሎሞን እዮም ዝኸዱ ክልተ ኦፕሽን ሰለስተ ኦፕሽን እዮም ዝጥቀሙ ክሳብ ኣብ ከምዚ ደረጃ እዮም ኣብፂሖሞ
ስለዚ I don't know ካብኡ ክትውሰሉ ትኽእሉ ኢኹም እቲ ኩነታት ግን ኪነው ኢሳያስ ሽግር ኣከሎ ግዛይን ሰራየንስ ኪነው ኢሳያስ ጥራሕ ፀላኢና ዝብል ገዲፍና ኪነው ኢሳያስ ኢኮኖሚክ ሶሻል ኤንድ ፖለቲካል ኢንስቲትዩሽን ከይተኸልናዮ ፅርግያ ዓዲ ቀይሕ ዙላ ዓዲ ቀይሕ ኣዶሊስ ካብ ሰንዓፈ ናብ ሰራየ ካብ ሰንዓፈ ናብ ትግራይ ዩኒቨርሲቲ ኣብ ሰንዓፈ ኣብ ዓዲ ቀይሕ ሓብታይ ዝብሎ ከይተኸልና ምምሕዳር ኣከሎ ግዛይ ከይተመለሰ ሕግ እንዳባ ናይ ኣከሎ ግዛይ ከይተመለሰ ኩሉ መንግስታዊ ኣገልግሎት ኣብ ኣከሎ ግዛይ ከይኮነ ህዝቢ ኣከሎ ግዛይ ኩሉ ግዜ ጉዙእ ኮይኑ ክነብር ወይ ከዓ ክፀንት ዘሰይም ኣብ ሰራየ ማለት እዩ